ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ሓሙስ 25 መስከረም ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስት። ኣርእስተ ዜና። ላዕለዋይ ልኡኽ ኤርትራ ምስ ሚኒስተራት ጉዳያት ወጻኢ ዝተፈላለያ ሃገራትን ፍልይቲ ልእኽቲ ኣውሮጳዊ ሕብረትን ርክባት ኣካይዱ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ብቕዓትን ድሕነትን ሕርሻዊ ምህርቲ ንምርግጋጽ ይሰርሕ ኣሎ። እዚ ማእከል ሚኒስትሪ ምክልኻል ብምሕደራን መሪሕነትን ዘሰልጠኖም 188 ኣባላቱ ኣመሪቑ። ፕሬዚደንት ኢራን መስዑድ ፔዜሽኪያን ሃገሩ ኒውክሌሳዊ ኣጽዋር ንምምዕባል ድሌትን ዕላማን ከም ዘይብላ ኣነጺሩ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ምስ ሚኒስተራት ጉዳያት ወጻኢ ቡርኪና ፋሶ፣ ማሊን ኒጀርን ዝርርብ ኣካይዱ። ህንዲ ኒውክሌሳዊ ኣጽዋር ክጻወሮ ዝኽእል ናይ ማእከላይ ርሕቀት ሚሳይል ካብ ባቡር ምድሪ ከም ዝፈተነት ኣፍሊጣ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝምራሕ ላዕለዋይ ልኡኽ ኤርትራ ጎኒ ጎኒ መበል 80 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ሎሚ 25 መስከረም ኣብ ኒውዮርክ ምስ ሚኒስተራት ጉዳያት ወጻኢ ዝተፈላለያ ሃገራትን ፍልይቲ ልእኽቲ ኤውሮጳ ሕብረት ኣብ ቀርኒ ኣፍሪቃን ርክባት ኣካይዱ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ልኡኽ ኤርትራ ምስ ሚኒስተር ጉዳያት ወጻኢ ኩባ ብሩኖ ሮድሪገዝ፣ ሚኒስተር ጉዳያት ወጻኢ ሽወደን ማርያ ማልመር፣ ሚኒስተር ጉዳያት ወጻኢ ዖማን በድር ቢን ሓመድ፣ ሚኒስተር ጉዳያት ወጻኢ ጋምቢያ ሰሪንግ ሞዱ፣ ከምኡውን ፍልይቲ ልእኽቲ ኤውሮጳዊ ሕብረት ኣብ ቀርኒ ኣፍሪቃ ዶክተር ኣኔተ ዌበር ኣብ ዝገበሮ ርክባት፣ ኣብ ክልተኣዊ ዝምድናን ምትሕብባርን ከምኡውን ሓባራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያትን ምዕባለታትን ተዘራሪቦም። ሚኒስተር ዑስማንን ሚኒስተር በድር ቢን ሓመድን ኣብ ርክቦም፣ ሕውነታውን ታሪኻውን ዝምድና ኤርትራን ዖማንን ብሓፈሻ፣ ኣብ ቁጠባን ንግድን ድማ ብፍላይ ድሕሪ ምዝታይ፣ ኣብ ብድሆታት ሰላምን ጸጥታን ኣህጉር ኣፍሪቃ ርእይቶታት ተለዋዊጦም። ሚኒስተር ዑስማንን ፍልይቲ ልእኽቲ ኤውሮጳዊ ሕብረት ኣብ ቀርኒ ኣፍሪቃ ዶክተር ኣኔተ ዌበርን ድማ ኣብ ኣገደስቲ ጉዳያት ሰላምን ጸጥታን ቀይሕ ባሕርን ቀርኒ ኣፍሪቃን ከምኡውን ምትሕግጋዝ ኤርትራን ኤውሮጳዊ ሕብረትን ብዕምቆት ተዘራሪቦም። ግዝኣታዊ ሓድነትን ልኡላውነትን ናጽነትን ናይ ኩለን ሃገራት ክኽበር ከም ዝግባእ እውን ተገንዚቦም። ኣብቲ ርክብ ዶክተር ኣኔተ ዌበር ንኣገዳሲ ተራ ኤርትራ ኣብቲ ዞባ፣ ብቐንዱ ድማ ኣብ ምርግጋጽ ውሕስነትን ጸጥታን መጓዓዝያ ኣብ ቀይሕ ባሕሪ መጒሳ። እዚ ከምዚ ኢሉ እንከሎ፣ ሚኒስተር ዑስማን ሳልሕ ብ24 መስከረም ንክሊማ ኣብ ዝምልከት ላዕለዋይ ርክብ መራሕቲ ሃገራትን መንግስታትን ብምስታፍ፣ ንመርገጽን ርእይቶን ኤርትራ ኣብቲ እዋናዊ ዛዕባ ዝምልከት መደረ ኣስሚዑ። ኤርትራ ከም ሓያሎ ኣብ ቅድመ ግንባር ዝርከባ ሃገራት ብኸቢድ ሳዕቤናት ክሊማዊ ነውጺ ተጸልያ ከም ዘላ ዝጠቐሰ ሚኒስተር ዑስማን፣ ምውሳኽ ዋዕን ክብለጠቕ ዝብል መጠን ዝናብን ኣብ ቁጠባና ስምብራት ብምግባር ንህይወት ህዝብና ብድሆ ይኾኖ ከም ዘሎ ብምጥቃስ፣ ኤርትራ ነዚ ንምግጣም ብውጥን ንእተካይዶ ዘላ ምቕሉል ንጥፈታት ኣብሪሁ። ሚኒስተር ዑስማን ኣስዒቡ፣ ትሕልንቲ፣ ንጹርነትን ሽርክነትን ኣብ ዝብል ሰለስተ ዓንድታት ዘተኮረ መልእኽቲ ኤርትራ ኣመሓላሊፉ። ብኻልእ ወገን ድማ፣ ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም ብ24 መስከረም ኣብ መበል 49 ኣኼባ ሚኒስተራት ጉዳያት ወጻኢ ጉጅለ 77 ቻይናን ተሳቲፋ። ኣምባሳደር ሶፊያ ኣብ ዘስምዐቶ መደረ፣ ውድብ ሕቡራት ሃገራትን ቅዱስ ዕላማታቱን ብስሱዓትን ገበትን ሓይልታት ተጨውዩ፣ ከም መሳርሒ ንጸቓጢ ኣጀንዳታትን ዘይፍትሓዊ ዓለማዊ ቁጠባዊ ስርዓትን ኮይኑ ከም ዘሎ ብምግላጽ፣ ነዚ ንምብዳህ ኣባል ሃገራት ብቓልን መንፈስን ኣብ ቻርተር ሕቡራት ሃገራት ክዓስላ፣ ኣህጉራዊ ሕጊ ከኽብራ፣ ከምኡውን ኣብ መትከላት ዘይምትእትታው ኣብ ውሽጣዊ ጉዳያት ሃገራት ክጸንዓ መብጽዓ ከም ዘለወን ኣገንዚባ። ላዕለዋይ ልኡኽ ኤርትራ ብ23 መስከረም እውን ምስ ሚኒስትራት ጉዳያት ወጻኢ ሱዳን፣ ብሩንዲ፣ ግሪኽን ፖርቱጋልን ተመሳሳሊ ርክባት ምክያዱ ዝዝከር እዩ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ኣብ ምርግጋጽ ብቕዓትን ድሕነትን ሕርሻዊ ምህርቲ ኣበርቲዑ ይሰርሕ ከም ዘሎ ገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሳምራዊት ሊቪዮ ከተቕርቦ እያ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ኣብ ምርግጋጽ ብቕዓትን ድሕነትን ሕርሻዊ ምህርቲ ኣበርቲዑ ይሰርሕ ኣሎ። ሓላፊ እቲ ጨንፈር ኣቶ ዮሃንስ ገብረወልድ ንኤሪና ኣብ ዝሃቦ ሓበሬታ፣ ኣብ ቀዳማይ ፍርቂ ዓመት ናይዚ ዓመት ንውሸባ ቡቕሊ ዝምልከት ኣዋጅ፣ ጸባን ውጽኢት ጸባን ዝምስርሓ ትካላት ከማልኦ ዘለወን ደረጃታት ንምውሳን ዝወጸ ሕጋዊ ምልክታ፣ ከምኡ እውን ንኣተሓሕዛ፣ ኣጠቓቕማ፣ ኣከዛዝናን ምውጋድን ጽረ ባልዕን ንምውሳን ዝወጸ ሕጋዊ ምልክታ መሰረት ብምግባር ሓያል ቁጽራዊ ስርሓት ከም ዘካየደ ገሊጹ። ኣብ ምርባሕ ምሩጻት ኣዝርእቲ ኣተኪሩ ኣብ 99 ሄክታር ዝተገብረ 96 ሓረስቶት ዝተሳተፍዎ መደብ፣ ኣርባዕተ ምሩጽ ዘርኢ ስርናይ ማለት ሲድራ፣ ክሮክ፣ ፓቮን ኣቲላን ካብ ዓሌታት ዘርኢ ስገም ድማ ራህዋ፣ ቁሊሕን ተኾንዳዕን ዘጠቓለለ ምንባሩ ሓቢሩ። ክሳብ ሕጂ ተሰሪሑ ዘሎ ስራሕ እቲ ናይ ቦታ ምምራጽ፣ ናይ ግራት ምምራጽ ተኻይዱ፣ ዘርኢ ኣብ ደረጃ ብርኪ ፈልዩ ኣብ ደረጃ ምምዓግ በጺሑስ፣ እቲ ናይ ቀዳማይ እብረ ቁጽጽራዊ ስራሕ ንብሎ እውን ኣብዚ ዝመጽእ ዘሎ ቀረባ ግዜ ቁጽጽር ክግበር እዩ ማለት እዩ። ስለዚ እቲ ስራሕ እንታይ እዩ? ብክልተ ዓይነታት ኣዝርእቲ እዩ ዝካየድ ዘሎ። ስገምን ስርናይን ኮይኖም ብዓሌት ክረአ ከሎ ኸዓ ናይ ስርናይ ኣርባዕተ ዓሌታት፣ ናይ ስገም ከኣ ሰለስተ ዓሌታት እዮም ማለት እዮም። ኣብ ዝሓለፈ ክራማት ዋላ ካብቲ ናይ መጀመርታ ወርሒ ሓምለ ማይ ክራማት ድንጉይ ኢሉ እንተነበረ፣ ኣብ ነሓሰ ግን ጽቡቕ ማይ ስለ ዝሃረመ፣ ሕጂ እቲ ዘራእቲ ኣብ ጽቡቕ ኩነታት ይርከብ ኣሎ ማለት እዩ። እቲ ናይ ምቁጽጻር ስራሕ ካብ ምምራጽ ግራት ክሳብ ምህርቲ ናብ መኽዘን ዝኣቱ ከም ዝካየድ ዝሓበረ ኣቶ ዮሃንስ፣ ኣብ ወቕቲ ክራማት ዝተዘርአ ድሮ ብርኪ ፈልዩ ኣብ ደረጃ ምሽዋት በጺሑ ስለ ዘሎ፣ ኣብ ዝመጽእ እዋን ደጋዊ ትዕዝብቲ ብምውሳድ፣ እቲ ንሓረስቶት ቅቡልን ዘይቅቡልን ክሕበሮም ምዃኑ ኣፍሊጡ። ብውልቂ ኣብ ዝውነና ጸባን ስጋን ውጽኢቱን ኣብ ዝምስርሓ 14 ትካላት ብዝተኻየደ ቁጽራዊ ስራሕ፣ ናይ ንጽህናን ብቕዓትን ጉድለት ዝተረኽባ ሓንቲ ትካል ብመንገዲ ጨንፈር ሕግን ስርዓትን ከም ተዓሸገት ድማ ኣነጺሩ። ጠቕላላ 14 እየን ዘለዋ ማለት እዩ። ኣብ ጸባን ስጋን ውጽኢቱን ዘመስርሓ ትካላት፣ እተን ሰለስተ ጸባን ስጋን ውጽኢቱን ዘመስርሓ ክኾና ከለዋ፣ እተን 11 ኸኣ ጸባን ውጽኢት ጸባን ዘመስርሓ ትካላት ማለት እየን። ኣብዚአን ብዛዕባ ድሕነት መግቢ ንዘራረብ ስለ ዘለና፣ ኣብዚ ዕቱብ ዝኾነ ቁጽጽራዊ ስራሕ እዩ ዝግበር። ኣብ ትካል ከይድና ኣብዚ ንገብሮ ቁጽጽራዊ ስራሕ፣ መጀመርታ እቲ ዝረአ እቲ ንጽህና መሳርሒ ናይቲ ትካል እዩ። ስዒቡ ጽሬት ሰራሕተኛታት ንብል ማለት እዩ። እቲ ኣውራ ግን እቲ ንሕና ንፍትሾ ቁጽጽራዊ ስራሕ ንገብረሉ ኣብ ብቕዓት ፍርያት እዩ። ኣብ ብቕዓት ፍርያት ናይ ላቦራቶሪ ቁምሶ ሳምፕል ብምውሳድ ኣብ ላቦራቶሪ ተፈቲሹ ብቕዓት ይረኣይ ማለት እዩ። በቲ ዝመጸ ውጽኢት መሰረት ከኣ ብቕዓት ኣርእዩ እቲ ውጽኢት ይወሃብ ማለት እዩ። ኣብ ምብዛሕ ምሩጽ ዘርኢ ድንሽ ንዝተኻየደ ቁጽራዊ ስርሓት ኣመልኪቱ ድማ፣ ነቲ መደብ ካብ ዝተሓጸዩ 65 ሓረስቶት፣ እቶም 18 እቲ ዘድሊ ረቋሒታት ብምምላእ ቀዳማይ ወለዶ ዓሌት ኤሌክትራ ከም ዘባዝሑ ከም እተገብረ ብምግላጽ፣ ካብ ዝተዘርአ 120 ኩንታል፣ 950 ኩንታል ምሩጽ ዘርኢ ድንሽ ኣብ መኽዘን ከም ተዓቀበ ሓቢሩ። ጠቕላላ እቲ ናይ ሚምያ ክንገብር ከለና ብዝሒ 65 ሓረስቶት ነይሮም። በቲ ዝገበርናዮ ረቋሒታት ደረጃታት ኣውጺእና ኸኣ ካብ 65 ናብ ምንታይ ኣውሪድናዮም? ናብ 18 ሓረስቶት። ስለዚ ኣብ ባይታ እቶም ዘባዝሑልና ዘርኢ ዘለዉ ማለት እዮም 18 ሓረስቶት እዮም። ካብዚኦም በቲ ዘድሊ ረቋሒታት መምዘኒ ተገይሩሎም ብደረጃ ናይ እቲ ንሕና ሚምያ ንገብረሉ ማለት እዩ። ክሳብ ሕጂ ተገይሩ ዘሎ እቲ ዘርኢ ኣብ 8.56 ሄክታር ተዘሪኡስ ኩሉ እቲ ዘድሊ ኣገባባት ሓሊፉ ሕጂ ኣብዚ መኽዘን ኣትዩ ኣሎ ማለት እዩ። ብዝሒ እቲ ዝመጻና ዘርኢ ናብ ዞባ ማእከል ናህና ኮታ 120 ኩንታል እዩ ነይሩ። ካብዘን 120 ኩንታል ከኣ እቲ ዘድሊ ኣገባብ ተዘሪኡ ካብ መጀመርታ ክሳብ መወዳእታ ቁጽጽር ተገይሩሉ 949.75 ኩንታል ኣብ መኽዘን ኣትዩ ኣሎ ማለት እዩ። ኣቶ ዮሃንስ ኣብ መወዳእታ፣ ብቕዓቱ ዘይተረጋገጸ መድሃኒት እንስሳን ቡቕልን ሳዕቤኑ ከቢድ ስለ ዝኾነ ሓረስቶት ክቑጠቡ መኺሩ። እዚ ማእከል ሚኒስትሪ ምክልኻል ብምሕደራን መሪሕነትን ከሰልጥኖም ዝጸንሐ 188 ኣባላቱ ብ23 መስከረም ኣብ ዓላ ኣመሪቑ። ኣብቲ ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይን ኣዘዝቲ ክፍላተ ሰራዊትን ስታፋት ግንባርን ዝተረኽብሉ ስነ ስርዓት፣ እቲ ንልዕሊ ክልተ ኣዋርሕ ብክልሰ ሓሳብን ግብርን ዝተዋህበ ስልጠና፣ ሓፈሻዊ ምሕደራ፣ መሪሕነት፣ ከምኡውን ናይ ኣሰልጠንቲ ስልጠና ዝብሉ ዓበይቲ ዛዕባታት ዘጠቓለለ ምንባሩ ተገሊጹ። ሓላፊ ስታፍ ምምሕዳር እዚ ማእከል ሌተና ኮሎኔል ቴድሮስ ተሾመ ኣብ ዘስምዖ ቃል፣ ምሕደራ ድኽመትን ብልጫን ዘጉልሕ መትኒ ሕጊ፣ ከምኡውን ስነ ጥበብን ስነ ፍልጠትን ከም ዝኾነን ብቐጻሊ ከም ዝዓብን ብምጥቃስ፣ ሰልጠንቲ ደረት ትርኢቶም ብምስፋሕን ምምሕዳራዊ ቁመናኦም ከምኡውን ልቦናኦም ክብ ብምባል ንዝቐሰምዎ ፍልጠት ኣብ ተግባር ክሰርሕሉ ኣተሓሳሲቡ። ወኪል ሰልጠንቲ ድማ ዝተዋህቦም ትምህርቲ ነቲ ክሰርሕሉ ዝጸንሑ ዘህብትምን ዘዕሙቕን ምንባሩ ብምግላጽ፣ ብግብሪ ክሰርሕሉን ናብ መሳርሕቶም ከመሓላልፍዎም ምዃኖም ቃል ኣትዩ። ኣብ መወዳእታ ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይ፣ ፍልጠት ምሕደራ ኣዝዩ ገፊሕ ብምዃኑ ሰልጠንቲ ረኺቦሞ ንዘለዉ ከይዓገቡ ብስራሕን ንባብን ደረጃኦም ከዕብዩን ኣብ ባይታ ብንጡፍ ክሰርሕሉን ተላብዩ። ነበርቲ ምምሕዳር ከባቢ ለዓይተን ንኡስ ዞባ ጊንዳዕ ብተበግሶም ዘካይድዎ ዘለዉ መደባት ምዕቃብ ማይን ሓመድን ብሓፈሻ ንጥፈታት ምግራብ ድማ ብፍላይ ውፅኢታዊ ከም ዝኾነ ገሊጾም። ኣመሓዳሪ እቲ ምምሕዳር ከባቢ ኣቶ ሳልሕ ሱሌማን ኣብ ዝሃቦ ሓበሬታ፣ ኣብ 2024 ኣብ ክልተ እብረ ብኮም ዝተተኽለ 30,000 ኣግራብ ቀላሚጦስ ኣብ ጽቡቕ ኩነታት ከም ዝርከብ ብምጥቃስ፣ ነበርቲ ንረብሓታቱ ተገንዚቦም ዝቕጽልዎ ዘለዉ ዕዮ ኣብ ምርጋእ ኣከባብን ሓመድን ኣገዳስነቱ ዕዙዝ ምዃኑ ኣብሪሁ። ኣቶ ሳልሕ ቀጺሉ፣ 40,000 ተወሳኺ ኣግራብ ንምትካል ነቲ ወፈራታት ብዝሓየለ ውዳበ ክቕጽልዎ ምዃኖም ሓቢሩ። ነበርቲ ብወገኖም፣ ኣብቲ ብውሕጅ ክብሕጎግ ዝጸንሐ መሬት ዘካየድዎ ስሩዕ ወፈራዊ ማእቶት ከቢድ ጻዕሪ እኳ እንተሓተቶም፣ ጸዲቑን ሰሲኑን ምርኣዮም ከም ዘሐጎሶም ብምግላጽ፣ ነቲ ማይን ሓመድን ንምዕቃብ፣ ምግራብ፣ ምፍዋስ ማይ ኩዖታትን ምጽጋን ጽርግያታትን ዘካይድዎ ዘለዉ ልምዓታዊ መደባት ብዝሰፍሐ መልክዑ ከም ዝቕጽል ኣረጋጊጾም። ምምሕዳር ከባቢ ለዓይተን ሓንቲ ካብ 17 ምምሕዳራት ከባቢ ንኡስ ዞባ ጊንዳዕ ኮይና፣ 460 ነበርቲ ኣለውዋ። ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ጨንፈር ማይንዝን ከባቢኣን ጀርመን ኣብ ጽምብል ወርቃዊ ኢዮቤሉ ሕብረ ባህላዊ ፌስቲቫል እታ ከተማ ምስ ባህልን ታሪኽን ኤርትራን ብሄራታን ዘላሊ ትሕዝቶ ኣቕሪበን። እዚ ብ14 መስከረም ዝተኻየደን ማሕበረ ኮማት ዝተፈላለያ ሃገራት ዝተሳተፋሉን ዓመታዊ ፌስቲቫል ሎሚ ዓመት ንመበል 50 ዓመት ከም ተኻየደ ካብቲ ቦታ ዝበጽሐና ሓበሬታ ኣፍሊጡ። ኤርትራ ቀንዲ ኣኣንጋዲት ላዕለዎት ሓለፍቲ ክትከውን ብወደብቲ ስለ ዝተመርጸት ድማ፣ ኣመሓዳሪ ዞባ ራይንላንድ ፋልስ ሚስተር ኣሌክሳንደር ሸቫይዛይንን ላዕለዋይ ከንቲባ ከተማ ማይንስ ሚስተር ኒኖ ሃንዘን ዝርከቦም ሰብ መዚ ኣብ ዳስ ሃማደአ ወግዒ ቡን ዘጠቓልል እንግዶት ባህላዊ መግብን መስተን ተገይሩሎም። ኣብቲ ኣጋጣሚ ምስ ባህልን ታሪኽን ኤርትራ ዘላሊ መሰናድኦታት ተዓዚቦም። ኣብ ከተማ ዓዲ ቀይሕ ኣብ ትካላት ብዝተኻየደ ስሩዕ ናይ ምቁጽጻር ስራሕ ዝተረኽበ ናይ ተጠቃምነት ዕለቱ ዝወደቐ ሃለኽቲ ብ24 መስከረም ተወጊዱ። እቲ ስጉምቲ ብምትሕብባር ኣሃዱ ሕግን ስርዓትን ምስ ኣብያተ ጽሕፈት ጥዕና፣ ንግድን ፖሊስን እዩ ተኻይዱ። ሓላፊት ኣሃዱ ሕግን ስርዓትን ወይዘሮ ገብርኤላ ይትባረኽ ኣብ ዝሃበቶ ሓበሬታ፣ እቲ ኣብ ሰሰለስተ ወርሒ ዝካየድ ምቁጽጻር ስራሕ ቀንዲ ዕላምኡ ንቕሓት ነጋዶ ክብ ምባልን ሓሓሊፉ ንዝረአ ጉድለታት ንምእራምን ምዃኑ ብምጥቃስ፣ ብሓፈሻ 44 ትካላት ከም ተቐጽዓ ገሊጻ። ካብ ኣገልግሎት ህዝባዊ ጥዕና ኣቶ ተመስገን መልኣከ ብወገኑ፣ ኣብ ዕዳጋ ዝተዘርግሑ ንጥዕና ሃሰይቲ ዝኾኑ ሃለኽቲ ግቡእ ምክትታል ክግበረሎም ኣገዳስነቱ ዕዙዝ ምዃኑ ብምሕባር፣ ነጋዶን ዓደግትን ጥንቁቓት ክኾኑ ኣተሓሳሲቡ። ዜና መስዋእቲ። ገዲም ተጋዳላይ ተስፋ ገርግሽ ተኽለ ወልደጋብር ማርዮ ብ24 መስከረም ኣብ መበል 74 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ለካቲት 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ተስፋ ገርግሽ፣ ኣብ ግዜ ሓርነታዊ ቃልሲ ኣብ ፖለቲካዊ ቤት ጽሕፈትን ክፍለ ሰራዊት 74፣ ድሕሪ ናጽነት ድማ ኣብ ኣገልግሎት መጓዓዝያ ባሕርን ሚኒስትሪ መጓዓዝያን ኮይኑ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ተስፋ ገርግሽ ተኽለ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 25 መስከረም ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ተስፋ ገርግሽ ተኽለ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተኸታተልቲ፣ ስዕብ ኣህጉራዊ ዜናታት። ፕሬዚደንት ኢራን መስዑድ ፔዜሽኪያን ሃገሩ ኒክለሳዊ ኣጽዋር ንምምዕባል ድሌትን ዕላማን ከም ዘይብላ ኣነጺሩ። ፕሬዚደንት ፔዜሽኪያን ነዚ ዝገለጸ ትማሊ 24 መስከረም ኣብ ከተማ ኒውዮርክ ኣብ ዝተኻየደ መበል 80 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ እዩ። ብሪጣንያ፣ ፈረንሳን ጀርመንን ብትእዛዝ ኣሜሪካ ይዋስኣ ከም ዘለዋ ዝኸሰሰ ፕሬዚደንት ፔዜሽኪያን፣ እዘን ብE3 ዝፍለጣ ሃገራት ተላዒሉ ዝጸንሐ እገዳታት ዳግማይ ንምጽናዕ ኣበጊሰንኦ ዘለዋ መስርሕ ተግባራዊ ምስ ዝኸውን፣ ዲፕሎማስያዊ ዘተ ምክያድ ትርጉም ከም ዘይህልዎ ኣነጺሩ። ፕሬዚደንት ፔዜሽኪያን ብተወሳኺ፣ ነቲ ኣሜሪካን እስራኤልን ኣብ ዝሓለፈ ወርሒ ሰነ ኣብ ልዕሊ ሃገሩ ዘካየድኦ ሃንደበታዊ መጥቃዕቲ ኮኒኑ። ፈረንሳ፣ ጀርመንን ብሪጣንያን ተላዒሉ ዝጸንሐ እገዳታት ሕቡራት ሃገራት ኣብ ውሽጢ 30 መዓልታት ዳግማይ ንምጽናዕ ኣብ ዝሓለፈ ወርሒ ነሓሰ ዘበገስኦ መስርሕ፣ ዝመጽእ 27 መስከረም ተግባራዊ ከም ዝኸውን እዩ ዝሕበር ዘሎ። ላዕለዋይ ቤት ምኽሪ ሃገራዊ ድሕነት ኢራን፣ ከም መልሰ ግብሪ ናይቲ ፈረንሳ፣ ጀርመንን ብሪጣንያን ዝወሰድኦ ውሳነ፣ ሃገሩ ምስ ኣህጉራዊ ትካል ተቖጻጻሪ ኑክሌሳዊ ጸዓት ማለት IAEA ንዝበጽሓቶ ሓድሽ ናይ ምትሕብባር ስምምዕ ከተቋርጾ ምዃና እዩ ኣጠንቂቑ ዘሎ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ምስ ሚኒስተራት ጉዳያት ወጻኢ ቡርኪና ፋሶ፣ ማሊን ኒጀርን ኣብ ምድንፋዕ ክልተኣዊ ዝምድናታት ዘተኮረ ዝርርብ ኣካይዱ። እቲ ርክብ ጎኒ ጎኒ እቲ ኣብ ከተማ ኒውዮርክ ዝቃናዕ ዘሎ መበል 80 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት እዩ ተኻይዱ። እቲ ዘተ ኣብ ምሕያል ዝምድናን ምትሕብባርን ከምኡውን ኣብ ምድላዋት መበል ሳልሳይ ዋዕላ ሩስያን ኣፍሪቃን ዘተኮረ ከም ዝነበረ ሚኒስትሪ ጉዳያት ወጻኢ ሩስያ ኣብ ዘውጽኦ መግለጺ ኣፍሊጡ። ሚኒስተር ላቭሮቭ ኣብቲ ርክብ ብምትሕብባር ሩስያን ሃገራት ሳሕልን ኪኖ ንግዲ፣ ምክልኻልን ባህላዊ ጉዳያትን ክሳብ ኣህጉራውን ዞባውን መድረኻት እውን ከም ዝዝርጋሕ ሓቢሩ። ማሊ፣ ኒጀርን ቡርኪና ፋሶን ኣብ መሬተን ዓስኪሩ ንዝጸንሐ ሰራዊት ፈረንሳ ብምውጻእ ምስ ሩስያ ጸጥታውን ወተሃደራውን ዝምድናታት የደንፍዓ ምህላወን ይፍለጥ። ኣባልነተን ካብ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኢኮዋስ ዝሰሓባ ሰለስቲአን ሃገራት ወተሃደራዊ ኪዳን ብምምስራት ኣንጻር ሽበራ ዝቐንዐ ሓባራዊ ወፍሪ የካይዳ ምህላወን ዝፍለጥ እዩ። ህንዲ ኒውክሌሳዊ ኣጽዋር ክጻወዶ ዝኽእል ናይ ማእከላይ ርሕቀት ሚሳይል ካብ ባቡር ምድሪ ከም ዝፈተነት ኣፍሊጣ። ሚኒስተር ምክልኻል ህንዲ ራጅናዝ ሲንግ ኣብ ዝሃቦ መግለጺ፣ እቲ ብዓይነቱ ናይ ፈለማ ዝኾነ ፈተነ ንሃገሩ ምስተን ካብ ባቡር ሚሳይል ናይ ምውንጫፍ ዓቕሚ ዘለወን ውሱናት ሃገራት ዝሰርዕ ምዃኑ ሓቢሩ። በዚ ድማ ህንዲ ምስተን ሚሳይል ካብ ባቡር ናይ ምትኳስ ዓቕሚ ዘለወን ሩስያ፣ ኣሜሪካን ቻይናን ተጸንቢራ ኣላ። እቲ ኣግኒ ፕራይም ዝብል ስያመ ዝተዋህቦ ሓድሽ ወለዶ ሚሳይል ኣብ ምትርናዕ ዓቕሚ ምክልኻል ሃገሩን ምርግጋጽ ሃገራዊ ጸጥታን ልዑል ኣበርክቶ ከም ዝህልዎ ሚኒስተር ምክልኻል ህንዲ ሓቢሩ ኣሎ። እቲ ዝተራቐቐ ቴክኖሎጂ ዝዓጠቐ ሚሳይል ልዕሊ 2000 ኪሎ ሜትር ርሒቑ ንዝርከብ ዒላማ ብልክዕ ናይ ምውቃዕ ዓቕሚ ከም ዘለዎ እቲ ሚኒስተር ብተወሳኺ ኣነጺሩ። ህንዲ ኣብ ዝሓለፈ ወርሒ ነሓሰ እውን ኒውክሌሳዊ ኣጽዋር ክስከም ዝኽእል ሓድሽ ወለዶ ባሊስቲክ ሚሳይል ከም ዝፈተነት ዝዝከር እዩ። እቲ ዘመናዊ ኣጽዋር ክሳብ 5000 ኪሎ ሜትር ከም ዝውንጨፍን ዕላምኡ ናይ ምውቃዕ ልዑል ብቕዓት ከም ዘለዎን እዩ ተሓቢሩ። ህንዲ ወተሃደራዊ ዓቕማ ንምድንፋዕ ገዚፍ ባጀት ሰሊዓ ትንቀሳቐስ ከም ዘላ ጸብጻባት ይሕብሩ። ተኸሲቱ ዘሎ ውድድርን ምዕባይ ኒውክሌሳዊ ኣጽዋርን ተኣፋፍነትን ሓደገኛነትን ናይ ዝስዕብ ሓደጋ ዘጉልሕ፣ ከምኡውን ነቲ ኒውክሌራዊ ኣጽዋር ዘይውንና ሃገራት ካብ ምምዕባሉ ክሕየባ፣ ኒውክሌር ዝውንና ድማ በብመድረኹ ከጉድልኦን ከወግድኦን ንዝብል ኣህጉራዊ ውዕል ኣብ ሓደጋ ዘእቱ ምዃኑ ክኢላታት ይሕብሩ። ኣብ ሰሜናዊ ምዕራብ ቬኔዙዌላ ካብ 4.9 ክሳብ 6.3 ሬክተር ዝርጋሕ ኣርባዕተ ምንቅጥቃጥ ምድሪ ከም ዝተኸስተ ማዕከናት ዜና ኣቃሊሐን። ብሰንኪ እዚ ብ24ን 25ን መስከረም ኣብ ውሽጢ 5 ሰዓታት ዘጋጠመ ተፈጥራዊ ሓደጋ ኣብ ህይወት ሰብን ንዋትን ብዛዕባ ዝወረደ ጉድኣት ዝተዋህበ ሓበሬታ ዛጊት የለን። እቲ ምንቅጥቃጣት ካብ 7 ክሳብ 14 ኪሎ ሜትር ዕምቆት ከም ዘጋጠመ ክኢላታት ስነ ምድሪ እታ ሃገር ኣፍሊጦም። ኣብ ሓያሎ ከተማታት ቬኔዙዌላ ከምኡውን ኣብ ደቡባዊ ከባቢታት ጎረቤት ሃገር ኮሎምቢያ ከም ተሰምዐን እውን ተቓሊሑ ኣሎ። ኣብ ቬኔዙዌላ ኣብ 2018 ብዘጋጠመ 7.2 ሬክተር ምንቅጥቃጥ ምድሪ ልዕሊ 400 ሰባት ከም ዝሞቱ ጸብጻባት ይሕብሩ። ሚኒስተራት ጉዳያት ወጻኢ ኣሜሪካን ሩስያን ኣብ ምምሕያሽ ዝምድናታት ዘተኮረ ተወሳኺ ዝርርብ ኣካይዶም። እቲ ትማሊ 24 መስከረም ኣብ ከተማ ኒውዮርክ ዝተኻየደ ዝርርብ መቐጸልታ ናይቲ ካብ ፈለማ ናይዚ ዓመት እዚ ዝተጀመረ ክልታዊ ዲፕሎማስያዊ ርክባት ምዃኑ ሚኒስተር ሴርጌ ላቭሮቭን ሚኒስተር ማርኮ ሩቢዮን ሓቢሮም። ኲናት ዩክሬን ካብ ቀንዲ ኣጀንዳ ናይቲ ርክብ ምንባሩ እውን ክፍለጥ ተኻኢሉ ኣሎ። ኣሜሪካን ሩስያን ብኣሉታ ተጸልዩ ንዝጸንሐ ዝምድነን ናብ ንቡር ንምምላስን ኲናት ዩክሬን ብዘተ ንምዕራፍን ኣብዚ ዓመት እዚ ሓያሎ ናይ ላዕለዎት ሰብ መዚ ርክባት ከም ዘካየዳ ጸብጻባት የረድኡ። እቲ ዝርርባት ሱር በተኻዊ ለውጢ ከምጽእ እኳ እንተዘይከኣለ፣ ፍልልያተን ኣብ ምጽባብ እወታዊ ተራ ከም ዝገበረ ግን እቶም ጸብጻባት ይጠቕሱ። ጀርመን ኣጽዋር ንምሽማትን ንምምዕባልን ዝውዕል ኣስታት 100 ቢልዮን ዶላር ክትስልዕ ምዃና ኣፍሊጣ። እቲ ካብ ዝመጽእ ዓመት ከም ዝትግበር ዝተጠቕሰ ባጀት፣ ዘመናዊ ስርዓተ ሚሳይላት፣ ዝተራቐቓ ነፈርቲ ኲናትን ተተኮስትን ንምውናን ከም ዝውዕል ሚኒስትሪ ምክልኻል ጀርመን ሓቢሩ። እቲ ባጀት ጀርመን ክሳብ 2035 ንዓቕሚ ምክልኻላ ናብ ዝለዓለ ደረጅኡ ንምብራኽ ኣውጺኣቶ ንዘላ መደብ ንቕድሚት ዝደፍእ ምዃኑ እዩ ዝግለጽ ዘሎ። እቲ ወተሃደራዊ ውጥን ኣብ ኣህጉር ኤውሮጳ ተኸሲቱ ንዘሎ ጸጥታዊ ወጥሪ ዘመልክት ምዃኑ እዮም ወተሃደራውያን ክኢላታት ዝጠቕሱ። ኤውሮጳዊ ሕብረት ወተሃደራዊ ዓቕሙ ንምምዕባል ኣብ ዝመጽእ ቀረባ ዓመታት ዝትግበር ቢልዮናት ዶላር ከም ዝሰልዐ ዝዝከር እዩ። ጸጥታ ኤውሮጳ ብፍላይ ድሕሪ ምውላዕ ኲናት ዩክሬን እናኸረረ ከም ዝመጸ ናይ ቀረባ ተዓዘብቲ ይሕብሩ። ሩስያን ኢራንን ኣብ ምምዕባል ኒውክሌሳዊ ጸዓት ዘተኮረ ስምምዕ ተፈራሪመን። እቲ ስምምዕ ኣብ ኢራን ንሰላማዊ መዓላታት ዘገልግሉ ሸሞንተ ኒውክሌሳዊ ትካላት ንምህናጽ ዝዓለመ ምዃኑ ተገሊጹ። እቲ መስርሕ ህንጸቱ ኣብ ቀረባ መጻኢ ዝጅምር ፕሮጀክት ሕጽረት ጸዓት ኢራን ንምቅላልን ሳዕቤናት እገዳ ኣሜሪካ ንምጉዳልን እወታዊ ተራ ከም ዝህልዎ ሰብ መዚ እታ ሃገር ኣሚቶም። ምምዕባልን ምጥቃምን ኒውክሌሳዊ ጸዓት ሃገራት ማእከላይ ምብራቕ ብስቱር ናብ ምምዕባል ኒውክሌሳዊ ኣጽዋር ክሰግር ከም ዘይግባእ ክግለጽ ጸኒሑ እዩ። ብዘይካዚ እቲ ስምምዕ ኣብ ምምዕባል ዝምድና ሩስያን ኢራንን ዝህልዎ ተራ ቀሊል ከም ዘይከውን እቶም ሰብ መዚ ሓቢሮም ኣለዉ። ሩስያን ኢራንን ቁጠባዊ፣ ዲፕሎማስያዊ፣ ጸጥታውን ወተሃደራውን ዝምድነአን ንምምዕባል ከካየድኦ ዝጸንሓ ንጥፈታት እወታዊ ገስጋስ ከም ዘርኣየ ጸብጻባት የረድኡ። ኣብ ቀዳማይ ፍርቂ 2025 መጠን ንግዳዊ ምልውዋጥ ክልቴን ሃገራት ምስቲ ናይ ቅድሚኡ ዓመት ተመሳሳሊ ኣዋርሕ ክነጻጸር እንከሎ ብ35 ሚእታዊት ከም ዝዓበየ እዩ ዝግለጽ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ላዕለዋይ ልኡኽ ኤርትራ ምስ ሚኒስትራት ጉዳያት ወጻኢ ዝተፈላለያ ሃገራትን ፍልይቲ ልእኽቲ ኤውሮጳዊ ሕብረትን ርክባት ኣካይዱ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ብቕዓትን ድሕነትን ሕርሻዊ ምህርቲ ንምርግጋጽ ይሰርሕ ኣሎ። እዚ ማእከል ሚኒስትሪ ምክልኻል ብምሕደራን መሪሕነትን ዘሰልጠኖም 188 ኣባላቱ ኣመሪቑ። ፕሬዚደንት ኢራን መስዑድ ፔዜሽኪያን ሃገሩ ኒውክሌሳዊ ኣጽዋር ንምምዕባል ድሌትን ዕላማን ከም ዘይብላ ነጺሩ። ሚኒስተር ጉዳያት ወጻኢ ሩስያ ሴርጌይ ላቭሮቭ ምስ ሚኒስተራት ጉዳያት ወጻኢ ቡርኪና ፋሶ፣ ማሊን ኒጀርን ዝርርብ ኣካይዱ። ህንዲ ኒውክሌሳዊ ኣጽዋር ክጻወዶ ዝኽእል ናይ ማእከላይ ርሕቀት ሚሳይል ካብ ባቡር ምድሪ ከም ዝፈተነት ኣፍሊጣ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።